ሰላም ሰላም ክቡራት ተዓዘብቲ ካብ ዛዕባኩም ስጋ ዝነኣስኩም ቁሩብ ምድንጋይና የቅሬታ እንዳሓተትና ኣብ ፕሮግራም መደብና ክንኣቱ ብምክንያት ብናይ መረብ ቻነል ካብ ዝተዳለወ ምስ ጋሻና ሞባእለ ባሲ ኢንተርቪው ዝተሓሰበ ክንጅምሮ ፅቡቅ ምጅማር ድማ ግበረልና መባእሓ ወይ ከዓኒ እንኳ ኣብ ድሓን መፀኻ ሰብ ክፈልጠካ ክእል እዩ ደይፈልጥካ ክህሉ ስለዝኽእሉ ቁሩብ መን ምዃንካ ሞባእል መን እዩ ባትግራውናካ ቁሩብ ክትበልና ሞ ንሌላ ዝኣክል የቀኒለይ ሪም ሓፍተይ የቀኒለይ ሰሎሙን የቀኒለይ መሬብ ቲቪ ከም ኤርትራዊ ዜጋ ሓሳበይ ክገልፅ ግዜኹም ሰዊዕኹም ስለዝዓድምኩምኒ ነቲ ዝሃብኩምኒ ብግዜና ክብሮትን ክብረት ይሃብለይ የቀኒለይ ኣነ ሞባእል ባስ ይበሃል ኣብ ኦታዋ ካናዳ እየ ዝቕመጥ በዓል ሓዳርን ኣባክልተ ቆልዑን እየ ምናልባት ኣብዚ ቃልሲ ንፍትሒ ወይ ከዓ ኣብ ሃገርና ዘሎ ስርዓት ምቋም ካብ ዝጅምር ወይ ከዓ መሰለይ ምሕታት ካብ ዝጅምር ዳርጋ 20 ዓመት ኮይኑሎ ማለት እዩ ኣብ ዝተፈላለየ እዋን እውን ዝተፈላለየ ምንቅስቃሳት ውን ይርአ ማለት እዩ ኣብ ዝተፈላለየ ሓደሓደ ኢንተርቪው ከምዝውን ወፅ እየ ማለት እዩ ስለዚ እዚኣት ኣለና ንምልላይ ማለት እዩ ታንኪ ፅቡቅ ሊሓ እንኳዕ ድሓን መፅ እንኳዕ ድሓን ፀናኩም የቀኒልና ክቡር ጋሻና ሓወ ሞባእለ ባሲ እሞ ክቡራት ሰማዕትና ከምዚ ሓፍትና ሪም ጀሚራቶ ደላ ናይ ሎም ማዓንቲ ጋሻና ሞባእለ ባሲ እዩ ካብ ኣክቹዋሊ ኣባል ናይ ኢፒኤስ እዩ እና ሓፈሻዊ ዕላላት ሎም ማዓንቲ ምስ ክንገብር ኢና ናታትኩም ተሳትፎ እውን ወሳኒ እዩ ሕቶ ተሊኩም ወይ ርኢቶ ተሊኩም ኣብ ዝኮነ ሰዓት ቁፅሪ ናተይ ወይ ድማ ናይ እስትድዮ ንሰደልኩም ኢና ኣብ እስክሪን ክንገብረልኩም ኢና ካብኡ ደዊ ኢልኩም ክትሓትዎ ትኽእሉ ኢኹም ዝኾነ ሕቶ ክምልስ ሓውና ሬዲ ደሎ ማለት እዩ ኦኬ እሞ ናብ ሕቶ ቅድሚ መኻድና ከምዚ ድገለፅካዮ ሞባ ኣይኖ ኣብቲ ደንቢ ተቃውሞ ኣብ ብዙሕ ንፅፈታት ከም ትገብር ወይ ድማ ኣብ ዝኮነ ቦታታት እውን ኢንተርቪው ትገብር እውን ርኤካ ኣለኹ ሞኒ መስክታ ቀዳመይቲ ሕቶ ብቅድሚያ ንደቂ ኣንስትዮ እንዲ ድብል ብሪም ክጅምረልካ ሪም ትጀምረልካ ቀዳመይቲ ሕቶ ሪም ና የቀኒለይ ሰለይ ሓወይ ሞባ ሓወይ ኢፒኤስ ትርጉሙን ዕላሙን መርገፂ እዩ ስታፍን ከመይ ይመስል ከሪም የቀኒለይ ኢፒኤስ ኤሪትራን ፒፕል ሶቨርኒቲ ኢፒኤስ ብሓፅሮ ቃላት እዩ ወይ ከዓ ልዕላውነት ህዝቢ ኤርትራ ምንቅስቃስ ልዕላውነት ህዝቢ ኤርትራ ትግርኛ ከዓ ማለት እዩ ዕላሙኡን ጀማምብሮን ኣብ መሰራርቱን እንታይ ምስል ንዝብል ቁሩብ ንድሕሪ ትምልስ ኢለ ባርግራውንድ ኩሉ ሰብ ሓበሬታ ክህልዎ ፅቡቅ ዲ ቁሩብ ሓበሬታ መሃብ ፅቡቅ እዩ ኢፒኤስ ሕፅር ክብለልና ብኢፒኤስ ንከይ ነቲ ክስታዮም ክጥዕመና ኢፒኤስ ኣብ መሰራርትኡ ከምዚ ናይ ሃታሃታ ወይ ከዓ ናይ መወዳእታ ሰዓታት ከምዚ ክንገብር ኣለና ተባሂሉ ዘይኮነ ሲ ካብ 2017 ኣትሒዙ ኣብ ዝተፈላለየ ሲምፖዚየም ይኹን ተኸታተልኩም ክትኮኑ ትኽእሉ ኢኹም ብፍላይ ብኤሬት ፕላትፎርም ዝዳሎ ዝነበረ መብዛሕትኡ ኣብ ጀርመን ኣብ ፍራንክፈርት ሓደ እዋን እውን ኣብ ዲሲ ዋሽንግተን ዲሲ እውን ተካይዱ ነይሩ ካብኡ ኣትሒዙ እቲ ኢፒኤስ ኣብዚ ዘሎ ኩነታት ፖለቲካ ናይ ዓድና ወይ ከዓ ፖለቲካ ናይ ኤርትራ እዚ ዝከይድ ዘሎ ኣንፃር ህዝብና እንታይ ክነውፍ ንክብል ወይ ከዓ ብከመይ ዓይነት ኢና ኣብዚ ዘሎ ቃልሲ እጃምና ከነበርክት ወይ ከዓ እቶም ክቅየሩ ለውጥስ ንብል ኣለና ግን እቶም ክቅየሩ ዘለዎም ወይ ከዓ እቶም ክግበሩ ዘለዎም ጉዳያት እንታይ እዮም ኣብ ዝብል 3-4 ዓመት ብዙሕ ዝተፈላለዩ ኤርትራውያን ክኢላታት ምሁራት ብዝተፈላለየ ሃገራት ዝቕመፁ ኤርትራውያን ዝተሳተፍዎ ኣብ ዝተፈላለየ 4-5-7 ክመንክኸውን እዩ ሲምፖዚማት ተካይዱ ካብኡ ዝወፀይ ኣብ መወዳእታ ግን እቲ ዝከይድ ዘሎ ፖለቲካ ሃገርና ናብ ዝኸፍአ ከይድ ስለ ዘሎ ንሕና ከዓ ከም ዜጋታት ተጠርኒፍና
ዝጠርነፍ ሓይሊ እዩ ለውጡ ክገብር ዝኽእል ተጠርኒፍና ከዓ ኣብዚ ከይ ዘሎ ፖለቲካ ሃገርና ናትና ከም ዜጋታት እጃምና ክንገብር ኣለና ተባሂሉ ዓሚ ወርሒ ሰለስተ ኣብ ፍራንክፈርት ብወግዒ ንህዝቢ ኤርትራ ተላልዩ ማለት እዩ ስለዚ ነዚ መስሊ ማለት እዩ ኣብ መሰራርፁ ነዚ መስሊ ማለት እዩ ራእይ ኢፒኤስ እንታይ እዩ ወይ ከዓ ልዕላውነት ህዝቢ ኤርትራ እንድሕር ኢልና ከም ኩሉ ሶሪ ከም ኩሉ ዜጋ ከም ኤርትራውያን ንሃገርናን ህዝብናን ፅቡቅ ኢና ንትምነ ፅቡቅ ክርኢና ንደሊ ኣብቲ ንደልዮ ነገራት ንክኸውን ከዓ ተሳትፎና ዓቕምና ዘበሎ ከዓ ንገብር ማለት እዩ ስለዚ ብሓፈሻ ራእይ ናይ ኢፒኤስ እንታይ እዩ ንኩሉ ዜጋ ብማዕረ ናፅነት ዜጋታት መሰል ዜጋታት ዝሕሉ ብዲሞክራሲያዊ ስርዓተ መንግስቲ ወይ ከዓ ቀዋማዊ ስርዓተ መንግስቲ ኣብ ኤርትራ ምትካል እዩ እዚ ትረአይና እዩ ማለት እዩ ስለዚ ከም ኩሉ ኤርትራ ከም ኩሉ ህዝቢ ኤርትራ ዝደልዮ ቀዋማዊ ስርዓተ መንግስቲ ኣብ ኤርትራ ምትካል እዩ ማለት እዩ ካልእ ዕላማ ኢፒኤስ እንታይ እዩ ድሕሪልኩምኒ ብዙሕ ዕላማታት ክትብል ትኽእል ኢኻ ግን ከም ኢፒኤስ እንታይ እዩ ኣብቲ ዘድልየና ዘሎ ብዙሕ እንዲዩ ከም ህዝቢ ኤርትራ ብዙሕ እንዲዩ ዝጎለና ብዙሕ ነገራት ክመልኣልና ንደሊ እንዲና ግን ቅድሚ ለውጥን ድሕሪ ለውጥን ዝኸውኑ ነገራት ትፈላለዩና ኣብዚ ሰዓት እዚ ግን ከም ኢፒኤስ ኣብ ክልተ ነገራት ኣድሂብና ኢና ንሰርሕ ዘለና ተቀዳማይ ዕላማ እንታይ እዩ ነዚ ዘሎ ጨቋኒ ስርዓት ምልጋስ ንሱ ምልጊስካ ከዓ መስተጋጋሪ ዲሞክራሲያዊ መንግስቲ ምትካል እዩ ማለት እዩ ስለዚ እዘን ክልቲአን ናይ ኢፒኤስ ዕላማያን ማለት እዩ ሶሪ ቆልዑ ርብሽዮም ፀኒዐም ስለዚ ዕላምኡም ዕላማ ኢፒኤስ ከዓ ኣብዘን ክልተ ዘተኮረ እዩ ማለት እዩ እቲ ካልእ እቲ ህዝቢ ዝደልዮ ኣብቲ መሰጋገሪ እዋን ከም ኩሉ ዜጋታት ከዓ ኣብቲ መሰጋገሪ እዋን ኢፒኤስ ከዓ ናቱ እጃም ናቱ ኣበርክቶ ክገብር እዩ ማለት እዩ ስለዚ ናይ ኢፒኤስ ብሓፈሽኡ ንህዝቢ ኤርትራ ድልየቱን ከመላኣሉ ዝኽእል ባይታ ምፍጣር ማለት እዩ ስለዚ እዘን ዕላማ እዚአን ክልተ እየን ማለት እዩ ድሕሪ እንታይ ፕሮግራማት ኣለዉ ንዝብል ከዓ ሽዱሽተ ፕሮግራማት ኣለዉ ማለት እዩ ኢፒኤስ ሓደ እንታይ እዩ ተቀዳማይ ዕልመናዊ መንግስቲ ወይ ከዓ ሰኩላር ስቴት ንምስራት እዩ እቲ ካልኣይ ኣሳታፊ ተሓታቲ ግሉፅ ዲሞክራሲያዊ መንግስቲ ምትካል እዩ ሳልሳይ ሃገራዊ ቁጠባ ኤርትራ ምብርባር እዩ እቲ ራብዓይ ሰብኣዊ ርእሰማን ምክዕባት ወይ ከዓ ምሕያል እዩ ካልእ ሃገራዊ ስኒትን ሓድነትን ምኩስኳስ እዩ እቲ ናይ መወዳእታ ከዓ ምስ ጎረባብቲ ሃገራት ብሰላምን ኣብ ናይ ሓባር ረብሓ ዝተመርኮሰ ግዳማዊ ፖሊሲ ዘሎ እዩ ማለት እዩ ስለዚ ኢፒኤስ ነዚ መስልቲ ፕሮግራሙ ማለት እዩ ካልእ ኣብ ኢፒኤስ እንታይ መስልቲ ቅርፁ ወይ ከዓ ስትራክቸር እቲ ኦርጋናይዜሽናል ስትራክቸር እንታይ መስል ንድሕር ኢልና ኦፍኮርስ ከም ኩሉ ኣባላት ከም ኩሉ ምንቅስቃስ ኣባላት ኣለዎ ቦርድ ኣለዎ ባይቶ ንብሎ ማለት እዩ ፈፃሚት ንብሎ ኣሎ ማለት እዩ ኣሎ ማለት እዩ ኣብቲ ፈፃሚት ከዓ ዝተፈላለየ ዲፓርትመንት ወይ ከዓ ዝተፈላለየ ክስታይ ኣሎ ማለት እዩ ስለዚ ኢፒኤስ ከም ፖለቲካዊ ምንቅስቃስ እዩ ፖለቲካዊ ሰልፊ ይኮነን ምክንያቱ ፖለቲካዊ ሰልፊ ኢፒኤስ ንፖለቲካዊ ስልጣን ወይ ከዓ ንስልጣን ዝቃለስ ዘይኮነሲ ኣብዚ ዘሎ ቃልሲ ናቱ እጃም ክፃወት ዝሰርሕ ዘሎ ፖለቲካዊ ምንቅስቃስ እዩ ማለት እዩ ስለዚ ኣቦ ወንበርና እውን ኣምባሳደር ክቡር ኣምባሳደር ዓንደ ብርሃን ወልደ ገርግስ እዩ ማለት እዩ ስለዚ ናይ ኢፒኤስ ብሓፈሻ ብሕፅር ዝበለ ዝምስል ማለት እዩ ካልእ ተወሳኺ ንድሕራሊ ክምልእ ክእል እየ ማለት እዩ ታንክ ዩ ያ ፅቡቅ ሞባ እቲ ናይ መርሕነት ሲኒየር ትሕቲ ገሊፅካ ኣለካ እስኪ ናብቲ ትቅፅል ሕቶ ክወስደካ ምናልባት እቲ ክቀውም እንከሎ ካብ ዝተፈላለዩ ኣካላት ዝመፀኩም መስለኒ ውህደት ዝገበርኩም መስለኒ ሞ በዓል መነን ነረን ተን ውህደት ምሳኩም ዝገበራ ወይ ድማ ካበይ ከበይኩም ተኣካኪልኩም ኢፒኤስ ዝበሃል ከተቆሙ ክኢልኩም
ሓደ ካልኣይቲ እንታይ ካብተን ካልኦት ፖለቲካዊ መንቀሳቀሳት ወይ ድማ ካብተን ፖለቲካዊ ሰልፍታት መንቀሳቀሳት ንብለን ዘለና እንታይ ፍሉይ ታርጌት ወይ ድማ ዕላማ ስለ ዘለኩም ኢኹም ከም ፓርቲ ከም ምንቅስቃስ ኮይንኩም ስለምንታይ ምስተን ካልኦት ክትጓዓዙ ደይከኣልኩም? ምክንያቱ ገለገለ ኣባላት ርኢ ኣለኹ፣ ገሊኦኹም ናይ ኣብ መድረክ ዝነበርኩም፣ ገሊኹም ኣብ ኣክል ዝነበርኩም፣ ገሊኹም ኣብ ናይ ካልኦት ምንቅስቃሳት ዝነበርኩም ርኢ ኣለኹ ሞ ከመይ ከመይ ነይሩ እቲ ኣተኣኻኽባ እንታይ እዩ እቲ ከም ዛዕባ ክተኣኻኽበኩም ንኽኣለ ጥባ ኣለካ ከምቲ ከም ሓደ ፖለቲካዊ ምንቅስቃስ ዘተኣኻኽበካ ዕላማ እዩ ተቀዳማይ ዕላማ እዩ። ምናልባት ኣብቲ ክጅመር ከሎ ወይ ከዓ ከምቲ ዓንተ ወይ ዝገለፅኩ ኣብ ዝተፈላለዩ ሲምፖዚየማት ዝተፈላለዩ ውልቀሰባት ብውልቀሰብ ደረጃ ይኹን ብማሕበራት ይኹን ኣብ ዝተፈላለየ ግዜ ዝሳተፉ ነይሮም እዮም። ኣብቲ መወዳእታ ሓደ ምንቅስቃስ ክቆውም ኣሎ ኢሉ ክውሰን ከሎ ግን 4-5 ዝኮና መብዛሕትአን ናይ ሚድያ ትካላት ወይ ከዓ ናይ ሚድያ ኣውትሌት ኣባላት ነይሮም ብውልቂ ዝመፁ ከምዚ ከማይ ማለት እዩ ዝነበርና እውን ብዙሓት ነርና ማለት እዩ። ሕጂ ኢፒኤስ ክምስረት ከሎ ናይ ፅላል ኣይኮነን ነይሩ ሕጂ እውን ፅላል ኣይኮነን። ናይ ተናኡ ዝመፃ ማሕበራት ወይከዓ ናይ ተናኡ ዝመፃ ኣካላት ኣምብሬላ ኣይኮነን ነይሩ። ነብሱ ዝከኣለ ስትራክቸር ዘለዎ ዕላማ ዘለዎ ፕሮግራም ዘለዎ እዩ። እተናኡ ድመፃ ገሊኦም ኣባላት ኮኑ ገሊኦም መራሕቲ ኮኑ እንታይ እዩ ነሩ እቲ ዕላማ ከምዚ ዝከይድ ዘሎ ማለት እዚ ዝከይድ ዘሎ ቃልስ ሲ ካብ በበይንካ ኮንካ ብሓንሳብ ኮንካ ክተድምዕ ትኽእል ኢካ እቲ ዕላማ ክሳብ ሓደ ሰብ ዝኮነ ሕጂ ኣባላቶም ሒዞም ወይ ከዓ እተን ዝነበራ ማሕበራት ኣብቲ ኢፒኤስ ኣትዮም ነቲ ኢፒኤስ ንምዕባይ ወይ ከዓ ብሓደ ክንስርሕ እዩ ነሩ ናይ መጀመርያ ዕላማ ማለት እዩ። ግን ኣብ መስራሕ ክትከይድ ከለካ እንታይ እዩ ዝኮነ ፕሮጀክት ተውፅእ እናስራሕካ ክትከይድ ከለካ ብዙሕ ነገር እናተዓራርካ ትከይድ ነገራት ኣሎ ማለት እዩ። ሓደ ካብቲ ዝተዓራረየ እንታይ እዩ እተናኡ ዝመፁ ማሕበራት ይኹና መራሕቲ ይኹኑ ኣብ ካልእ ማሕበራት እውን ኣባላት ስለዝነበሩ ኣብ ክልተ ኣባላት ይኹን ኣሎ ማለት እዩ። ስለዚ ሓደ ኣብቲ መወዳእታ ኢፒኤስ ከም ናይ ኣሰራርሓ ምትዕርራይ ዝገበሩ እንታይ እዩ ብውልቂ ደረጃ ኣባል ኢፒኤስ ዝኸውን ብውልቂ ደረጃ እዩ ኣባል ክኸውን ዝኽእል። ምክንያቱ ከም ሓደ ምንቅስቃስ ድዋል መንበርሽፕ ኣየ ፍቅርን እዩ ዝብል ሕጊ ናይ ኩላና ማለት እዩ ፀዲቁ እቶም ኣብ ካልእ ማሕበራት ኣባላት ዝነበሩ ክልተ ኣመራፂ ነይሮም ማለት እዩ። ወይ ምስ ኢፒኤስ ኮይኖም ክቅፅሉ ወይ ከዓ ኣብቲ ዝነበሩ ማሕበራት ክቅፅሉ ተባሂሉ ከም ምርጫ እዩ ማለት እዩ። ምርጫ ተዋሂቦም መብዛሕትኦም ሓደሓደ ኣብ ኢፒኤስ ቀፀሉ ኣለዉ ብዙሓት ግን ገሊኦም ከዓ ኣብቲ ማሕበርና ወይ ከዓ ኣብቲ ዝጀመርናይ ንዑ ገዲፍናይ ንመፅእ ኢና ዓይነት እውን ክኸውን ይኽእል እዩ። ብኡ ዝቀፅሉ እውን ኣለው ግን እቲ ብኡ ቅፅሉ ከለዉ ግን እቲ ብሓንሳብ ምስራሕ ኣብቲ ሓበራዊ ስራሕ ግን ብሓንሳብ ንሰራሕ ኣለና ኣብቲ ዘረኸበና ነገራት ንኣብነት ከም ዋን ኔሽን ድሕር ጠቂስካ ሕጂ ነይሮም እዮም ኣብቲ ክምስረት ከሎ እውን እቶም መራሕቲ ናይ ዋን ኔሽን እውን ኣብቲ ናይ ኤፒኤስ ሊደርሽፕ እውን ነይሮም እዮም። ግን እቲ እዚ ሕግታት እዚ ኣብቲ ካብቲ መስርሕ ካብቲ ቁሩብ ኮንፍሊክት ኦፍ ኢንተረስት ከምፅውን ስለዝኽእል ተባሂሉ እዚ ኣሰራርሓ እዚ ምስተኣታተወ እሞ ንሕናስ ኣብቲ ዘለናዮ ኣብቲ ዝነበርናዮ ምንቅስቃሳት ሕሸና ግን ኣብ ጎኒ ኤፒኤስ ኮይና ብሓንሳብ ክንሰርሕ ኢና ኢሎም ብሓንሳብ ንስራሕ ኣሎ ኩነታት ኣሎ ማለት እዩ። ስለዚ ኤፒኤስ ግን ካብዘን ማሕበራት እዮም ተረፉ ድዮም ዋላ ብውልቂ ዝመፁ ድዮም ብድሕሪቱ ዝተወደቡ ድዮም ሒዙ ዝጓዓዝ ዘሎ ምንቅስቃሲ ማለት እዩ። ካልእ እታ ካልእ እቲ ሕቶ ካብቲ ካልኦት ሲ እንታይ እዩ ፍሉይ ዝገብረኩም እንዲ ከም ንሕና ከም ኣባላት ኢፒኤስ ኢፒኤስ ናይ ተግባር ምንቅስቃስ ናይ ስራሕ ምክንያቱ ኣብዚ ሰዓት እዚ ህዝቢ ኤርትራ ወይ ከዓ ዝቃልሲ ኣብቲ ካልኣይ ስቴጅ ወይከዓ ኣብቲ ካልኣይ ገፅ ክከይድ ኣለዎ ንብል እምነት እዩ ዘለና። ምክንያቱ 20 ዓመት 30 ዓመት ተዛሪብካ ብዙሕ ለውጢ ብዘረባ ብዙሕ ነገራት ክንብፅ ስለዘይክእል ኣብ ባይታ ክንሰርሕ ንክእል ኣለና። ኢፒኤስ ናይ ባይታ ወይ ከዓ ናይ ተግባር ምንቅስቃስ እዩ። ስለዚ ካልኦት እውን የለዋ ማለት ኣይኮነን ነቲ ካልእ ክሳይ ንምግባር ኣይኮነን ግን ሓደ እዚ እዩ። ካልኣይ ከዓ ክሌር ዝኮነ
ዕላማ ኣለዎ ፍሉይ ዝኾነ ማለት ካብቲ ካልኦት ክፍልዩ ዝኽእል ነናቶም ክሳ ኣለዎ ንሕና ከም ኢፒስ ግን ኣብ ኤርትራ ለውጢ ዝመፅእ ብኤርትራዊ ሓይሊ እዩ ብኤርትራዊ ሓይሊ ኣብ ደገ ይሃሉ ኣብ ውሽጢ ይሃሉ ናይ ክልቴና ወይ ከዓ ናይ ክልቲና ኣብ ደገን ኣብ ውሽጢ ዘሎ ሓይልታት እዮም ኣብ ኤርትራ ለውጢ ዝምፁ ዝኽእሉ ናይ ግዳማዊ ሓይሊ ነትእትታው ነቲ ለውጢ የዳናጉዮ ወይ ከዓ ናብ ዘየደለየ ማእዝን ክወስዶ ስለዝኽእል ዳቅል በሪ ክወስዶ ስለዝኽእል ኢፒኤስ ብኤርትራዊ ዓቕሚ ብኤርትራዊ ቃልሲ ኣብ ኤርትራ ለውጢ ክመፅእ ንሰርሕ ዘሎ እዩ ማለት እዩ ስለዚ እንድሕር መብዛሕትኡ ኣብዚ ክሳይ እንድሕር ኢናዮ ፕሮባብ ዳሕራይ ንዛረበሉ ንኸውን ግን ኣብዚ ደንበ ተቃሞ መብዛሕትኡ ኣብዝ ሓለፈ 23 ዓመት ግን ናይ ነብስካ ክኢልካ ወይ ከዓ ብነብስካ ተኣማሚንካ ነቲ ቃልሲ ደይምቅላስ ወይ ከዓ ናይ ተፀባይነት ባህሊ ስለዝበዝሐ ወይ ከዓ ስለዝማዕበለ ካብዚ ነገራት እዚ ክንወፅእ ኣለና ብዝብል እዩ ካብቲ ካልእ ክፈልየና ኢልና ንሓስቦ ወይ ከዓ ካብቲ ካልእ ምንቅስቃሳት ክፈልየና ኢልና ንሓስቦ ስለዚ እዚአን ኢፒኤስ ንና ከም ኢፒኤስ ኮይና ንሰርሓሉ ዘለና መትከላት እዩ ማለት እዩ ዓይነት ምንቅስቃስ እየን ጥቀሳ ከኣለ ድ እንተ ንውህደት ድገበርኩም ለ ምንቅስቃሳት እየን ውድባት ገለ ዝነበረ ይከኣል ድዩ እቲ ሽዑ ኣብ ፍራንክፈርት ዝነበራ ያ ሽዑ እውን ጥቀሱ ነይሩ እዩ ምናልባት ብዙሓት ኣባላትና እውን ወፂኦም ዛረቡ ነይሮም ሓደ ካብቲ መብዛሕትአን ከም ዝበልኩ ከዓ ናይ ሚድያ ኣውትሌት እየን ነይረን ዋን ኔሽን ከም ምንቅስቃስ ዋን ኔሽን ሓደ ሕድሪ ጆጋንና እውን ነይሩ ከም ሚድያ ንጋባእ ዝበሃል እውን ከም ሚድያ ነይሩ ህዝባዊ ምላዓል ዝበሃል እውን ነይሩ ስለዚ እዚአን እየን ማለት እዩ ትካልእ ብጀካቲ ብውልቂ ዝመፁ ማለት እዩ ፅቡቅ ሞባ ኣብ ናይ ሕዳር 10 ዝሓለፈ ዓመት ማለት እዩ 2020 ኣብ መግለፂ ደውፀኹሞ ነይሩ ብናይ ኢፒኤስ ካብኣ ቁንጭል ኣቢላ ሓንቲ ከስማዐከ ኤርትራን ኤርትራውያንን ኣብ ውሽጥን ኣብ ወፃእን ረብሓ ህዝብናን ሃገርናን ዘቐድም ንፁር ኣካይዳ ብመሓዝ ኮነ ዘይሻራዊ ሜላ ብምክታል ኣተዓራቅን ኣበርክቶ ብምግባር ምፅዓር ይግባእ ዝብል ኣብቲ መግለፂ ኣሎ ቁሩብ ክልትኡ ብከመይ ክትገልፅዎ ትኽእሉ ምክንያቱ ረብሓ ህዝብን ረብሓ ሃገርን ከተቐድም ድሕር ኮይንካ በቲ ሓደ ወገን ከዓ ደሻራዊ ክትኸውን ከለካ ወይ ድማ ኣተዓራቂ ክትኸውን ሲ ቁሩብ ክልትኡ ኣይጋራጮን ዶ ኖ ኣይጋራጮን እዩ ነብስካ ተኽኢልካ ረብሓ ክትሕሉ ትኽእል እቲ ዘይሸራዊ ማለት ሲ ኤርትራ ከም ሃገር ሸራ ክትሕዘ የብላ ንድበር ንበትከሊ መርገፂ ኢ ዘለና ምክንያቱ ሸራ ድሕር ኮንካ ኩሉ ግዜ የማነ ፀጋሚ ኢካ ክትርኢ ማለት እዩ ኩሉ ግዜ እንታይ እዩ ዝበሃል ኣብ ኣዘራርባና ኣብ ምስሊ ኣሎ ወይ ጎቦ ኹን ወይ ጎቦ ምስ ጎቦ ተፀጋዕ ዝበሃል ነገራት ኣሎ ድሕና እታ ከዓንቲ ኢና ንወስሎ ጎቦ ክንከውን ኢና ንደሊ ህዝቢ ኤርትራ ኤርትራ ህዝቢ ኤርትራ ጎቦ ክኸውን ነብሲ ክኢሉ ደው ክብል ኢና ንደሊ ማለት እዩ ደሻራ ድሕሪ ፀጊዕ ሒዝካ ግን ኩሉ ግዜ ምስ ዝመፅእ ፖለቲካዊ ማዕበል እንዳተፅፋዕካ ኢካ ትከይድ ነብስካ ይትኽእልን ኢካ ማለት እዩ ስለዚ ነዚ ኢና ዘሸራዊ እዚ እንተኮይና ኢ ከዓ ሃገራዊ ረብሓና ወይ ከዓ ኤርትራዊ ረብሓና ክንሕሉ ንኽእል ወይ ከዓ ክንረጋግፅ ንኽእል ስለዚ ኣብቲ ፕሮግራምና እውን ዘሸራዊ መንግስቲ ክንብል ከለና ከመይ መስለካ ምናልባት ኣብዚ ሰዓት ኣብዚ ፖለቲካ ኤርትራ ዝርአ ዘሎ ሓደ ካብ ስልጣን ከይወርድ ንኣዲስ ኣበባ ወይ ከዓ ንስዑድያ መላለስ ሓደ ከዓ ኣብ ስልጣን ክኸይድ ኣብ ትግራይ ኣብ ገለ ከዓ ከይድ ወይከዓ ኣሜሪካ ከይድ ማለት እዩ ካብዚ ክንወፅእ ክንክል ኣለና ምክንያቱ ስልጣን ድህብ ስልጣን ዝኽእል ህዝቢ ኤርትራ ክኸውን ኣለዎ እቲ ናትና እቲ ናይ ኤርትራ ፖለቲካ እቲ ሰንተር ህዝቢ ኤርትራ ክኸውን ክኽእል ኣለዎ ኣብ ህዝቢ ኤርትራ ዝኣምን መንግስቲ ይኹን ምንቅስቃስ ይኹን ውድብ ይኹን ክህሉ ክኽእል ኣለዎ ህዝቢ ረጊፅካ ምስ ካልኦት ከይድካ ነቲ ህዝቢ ክብሪ ከይሃብካ ምስ ካልእ ተፀጊዕካ እቲ ዝደለዩ ነገር ክተማልእ ምፍታን ብገዝገርሱ ጥቅኑ ኣሰራርሓ ስለዘይኮነ እዚ እውን ሒዝና ዘሎ ስጋዕ ሕጂ ለውጢ ከይመፅእ ኣብ ሃገርና ውን እሱ ሒዝና ዘሎ ስለዚ ረብሓ ሃገር ክትሕሉ እንድሕር ኮንካ ነብስካ ክትክእል ክትክእል ኣለካ ነብስካ ምክኣል እቲ ዝዓበየ እዩ ምክንያቱ እዚኡ ደካ እውን የለን ማለት እዩ ነብስካ ተኽኢልካ እዚኡ ደካ የለን ማለት እዩ ስለዚ ከምኡ ደሸራዊ ክሳይ ክህልወና ኣለዎ መትከል ወይከዓ መርገፂ ክህልወና ኣለዎ ንብሎ ማለት እዩ እስኪ ክምለሰካ እዚኣ ሞባ ምክንያቱ ረብሓ ናትካ ትሕሉ እንድሕር ኮይንካ መጀመርያ ብዛዕባ ህዝብን ብዛዕባ ሃገርን ኢካ ከተቐድም ዘለካ
ስለዚ ኩሉ እቲ መንጎኛ ምኳን ወይ ድማ ዘሸራዊ ጥራይ ዘይኮነስ ኣተዓራቐ ትብል እውን ኣላ ሕጂ መን ምስ መነኻኸተ ተዓረቆም ሕጂ ኣተዓራቐ እንድሕር ኮንካ ሚዛናዊ ክትኸውን ኣለካ ኣብ ማእኸል ኢካ ክትኸውን ዘለካ ማለት እዩ ግን ከምኡ ንድሕር ኮንካ ከእቲ ረብሓ ናይ ህዝብኻን ናይ ሃገርካን ከተቐድሞ ትኽእል ኢኻ ዝብል ሕቶ ይለዓለ ሞኒ እከምለሰካ ድሓን ናብዚኣ ዝያዳ መብርሂ ክትገብረላ ሪም ሕቶ እንተደይብላ ኣነ ክቅፅል ኣለክ ዲ ገለ ርኢቶ ሕቶ ሪም ንቀፅል ድሓ ቀፅል ኦኬ እሞ ናብ ስቱድዮ እስኪ ክሰደካ ሓንቲ ቪድዮ ላ ሞ ናብኦም ክንሰምዓ ሞ ካብ ኣተበጊስና እንታይ ሽሙ ንገብር ስቱድዮ ድሓሓን ናባኸ ስቱድዮ ያ ናምበር ዋን ያ ቁጥሪ ሓደ ስቱድዮ ቁጥሪ ሓደ ክድከሩ ክቅተሉ ጥራሕ እዩ ዘለዎ እምበር ካብ ትግራይ ይጉፁ ተባሂልካ ፅርጊ ሒዘን ከምትኣተዎ ፅርጊ ሒዘን ክወፁ ስርስሩ ክትቀር ይብሉ ሓደ እዚ ካልኣይ እንታይ እዩ ኣብ ውሽጢ ዓድን ኣብ ደገን ዘሎ እቲ ጉባኤ ብምሉኡ ሓያል ዝኾነ ናይ ዲፕሎማ ስራሕ ክሰርሕ ኣሎ ናይ ዲፕሎማ ስራሕ ማለት ብታሪክ ብመንነት ብሕጊ ብዝኾነ ይኹን መለክዒ ኤርትራ ትበሃል ሃገር ኣይነበረትን የላን ንቅድሚት ድማ ይትቕፅል እዙይ ኩሉ ትግራዋይ ክሰርሑ ኣሎ ናይ ሕጊ ምሁራት ናይ ፖለቲካ ምሁራት ኣብዚ ብደሚ ክሰርሑሉ ኣለዎ ማለት እዩ ብፍላይ እቲ ናይ ሕጊ ይኹን ናይ ታሪክ ይኹን ውዕልታት ይኹን ኩሉ ዘለዎ ውዕልታት ጭብታት ብምሉኡ ንዓና እዩ ዝድግፍ እምበር ኤርትራ ሃገር ኣይክወት እዩ ዝድግፍ እምበር ንኤርትራ ሃገር እያ ዘብል ዝኾነ ይኹን ውዕሊ ዝኾነ ይኹን ታሪክ ዝኾነ ይኹን ጭብጢ ወላ ሓንቲ የለኒ ዝኾነ ይኹን ሕጋውነት እውን የለኒ ስለዚ ኣብዚ ኩልና ክንቀሳቀሰሉ ነጥፈሉ ይግባእ ማለት ካልኣይ ድማ እቲ ከባቢ ንሱ ኤርትራ ትበሃል ንሓንሳ ንሓዋር ንሓምሽሽካ ባሕርካ ተቆፃፂርካ ምስ ዓበይቲ ዝበሃል ሃገራት እውን ዘላዕሪ ኮነ ረብሓ ዊንዊን ዝኾነ ዊንውን ዝኾነ ረብሓ ክንፈጥር ምኳንና እውን ካብ ሕጂ ጀሚሩ ምስ ዓበይቲ ሃገራት ዝበሃላ እውን ርክብ ምፍጣር የድልዩ ርክብ ምፍጣር የድልዩ ዲፕሎማሲ ሚሊተሪ ኢንቴሊጀንስ ብኩሉ ርክብ ምፍጣር የድልዩ ምስ መን ዓል ኣሜሪካ ሕራት ኣውሮፓ ምስ ካሊእ ኤሽያ ዘለዋ ቻይና ምዝኾነ ይኹን ምዝኾነ ይኹን ሓያላት ዝበሃል ሃገራት ኣላይ ዝበሃል ናይ ዲፕሎማሲ ስራሕ ናይ ርክብ ስራሕ ፓርትነርሽፕ ስራሕ ኣልይ ስራሕ ክንሰርሕ ኣለና ንሕወሓት ከይፅበ እዩ እዞም ሕወሓት ዝበሃሉ ምሽሻ ትደፎ ሓድሽ መንእሰይ ሓድሽ ወለዶ እዚ ስራሕ ናትካ ስራሕ እዩ ናትካ ሓላፍነት እዩ ዚኤርትራ ትበሃል ንሓንሳ ንሓዋር ንሓምሽሽካ እቲ ባሕርካ እውን ኦውን ጌርካ ድሕሪኡ እታ ኢትዮጵያ ርካ ትብላ ዋላ ኣፍሪካ ርካ ትብሎ ኣብ ረብሓካ ንምውዓል ክትቀሳቀስ ዘለካ ስርሕ ዘለካ ማለት ስለዚ ኩለ መድያዊ ዝኾነ ቃልሲ ክነካይድ ኣለና ማለት እዩ ደገም ይኹን ብውሽጢ ይኹን ማለት እዞም ሕዚ ምስ ብልፅግና ኮይኖም ዘጨውሩ ዘለዉ ዝሕሱ ዘለዉ ዘለፍጡ ዘለዉ ሰባት ድማ ብደንቢ ጌርና ፈሪና መሚና ክንፈልጦም ኣለና ፈሪና መሚና ክፈልጦ ኦኬ ኣይ ቲንክ ሰሚዕካ ትኸውን ምናልባት ሓድሽ ፖለቲካ ደልዕልዎ ዘለዉ እዮም እዚኦም ኤርትራዊ ዝበሃል መንነት የለን ቀይ ባሕሪ ቀይ ባሕርና እዩ ምስ ሓያላት ሃገራት ኮይና ክንግብቶ ኣለና ዝብል ካብ ነዊሕ እዋን ዝፀንሐ ባህጊ ናይ ምስፍሕፋሕ ወይ ድማ ደናትካ ደይምድላይ ዝሓለፈ ኩና ዝሓለፈ ባእሲ እውን ገና ኣይተሰቆሮምን ኣሎ ማለት እዩ ሕጂ ናብ ከምኡ ኮኑ ኣለዉ ኣብዚ ሓንቲ ዓባይ ነጥቢ ዘለዓላ እንታይ እያ ኤርትራዊ መንነት ዝበሃል የለን እዩ ዝብል ዘሎ ካልአይቲ ማዕረ ማዕሪኣ ኣብ ዝሓለፈ ሰሙን እውን ሻለቃ ዳዊት ወልደ ገርግስ ዝበሃል ኢትዮጵያዊ ፈልጦ ትኸውን ኢኻ ኣብ ኤርትራ እቲ ዝለዓለ ሃኒፆሞ ዘለዉ ኤርትራውያን እቲ ናሽናል ኣይደንቲቲ ዝበሃል እዩ ዝብል ከዓ ንሱ ከዓ በንፃሩ ካሊእ ይዛረብ ስለዚ ከም ኢፒኤስ ንስኻትኩም ከም ተቐለስቲ ናይ ኤርትራውያን መጠን ነዚ ጉዳይ ብፍላይ እዚ ናብ ወገን ተጋሩ ዝኸይድ ሎ እንታይ መርገፂ ኣለኩም ንፁር ዝኾነ መርገፂ ሰምዕ ሰሎሞን ቅድሚ ናባ ምስጋርና ግን ምናልባት ንዓንቲ ወይ ድምፂ ከይር ንሳዕ ሓላይ ቁሩብ ክለርፋይ ገብራ እታ ዘይሸራውን ኣተዕራቅን ትብል ምናልባት ዕለት 1 ሕዳር ዝወፀት ኩናት ኣብ መንጎ ኢትዮጵያን ኣብ መንጎ መንግስቲ ኢትዮጵያን ኣብ መንጎ ትግራይ ምስ ዝበለ ከም ኢፒኤስ ፕሬስ ሪሊዝ ዝወፀት እያ ሕጂ እቲ ዘይሸራዊ ንክልቲኡ ምክንያቱ ከም ኤርትራውያን ክልቲኡ
ኣይነብሎን ኢና ናቶም ጉዳይ ናይ ኢትዮጵያ ጉዳይ እዩ ናይ ፖለቲካዊ ናይ ስልጣን ጉዳይ እዩ ስለዚ ባዕሎም ክፈትሑ ወዮም ተኽኢልና ከምጎረባብቲ ግን ኣተዓራቂ ተራ ክንፃወት ንኽእል ኢና ዝብል ሰባታ መርገፂ እያ ማለት እዩ ካልእ ኣብዚ ዘስማዕኻኒ ቪድዮ ምናልባት ከም ኤርትራውያን ሲ ኣይ ደኖ ማለት እንታይ እዩ ሕጂ ጃህራ ፅቡቅ ኣይኮነን እዩ ብዙሕ ጃህራ ሲ ፅቡቅ ኣይኮነን ምክንያቱ ድጃህር ተኮይኑ ሲ ብዙሕ ዓቅሚ ዘለዎን ኣይኮነን ስለዚ ምናልባት ከምዚኦም ውልቃውያን ሰባት ወፂኦም ኣብ መንጎ ህዝቢ ደየድሊ ቂም ይኹን መፋሕፋሕ ክፈጥሩ ዝኽእሉ ሰባት ዕሱባት እውን ክኾኑ ይኽእሉ እዮም ብዙሕ ክስታይ ደይምሃብ ግን ብሓፈሽኡ ኣብቲ ከም ኢፒኤስ ከም ምንቅስቃስ ኢፒኤስ ከም ኤርትራውያን እንታይ መርገፅ ኣለና ንዝብል ግን ክሊር ዝኾነ ክስታይ ዘለና ኣብ መንጎ ክልቲኦም ወይ ከዓ ምንክልቲ ክልቲአን ጎረባብቲ ኢትዮጵያን ኤርትራን ሰላማዊ ዝኾነ ኣብ ናይ ሓባር ረብሓ ዝተመርኮሰ ፅቡቅ ጉርበትና ክህሉ ኣለዎ ዝብል መርገፂ እዩ ዘለና ነዚ ዝገልፅ ሓባራዊ ወይ ከዓ ንሓዋሪ መፍትሒ ዝኸውን ኣብ መንጎ ዘን ክልቲአን ሃገራት ክኸውን ዘለዎ ነገራት ኣብ መንጎ ኢትዮጵያን ኤርትራን ዝብል ሓደ ዶክመንት እውን ወፂሎ ብኤፒኤስ ምናልባት እንድሕር ዕድር ረኪብኩም ድሕር ኣንቢብኩሞ ኣብኡ ሎ ኩሉ ብዛዕባ ኤፒኤስ እንታይ ማለት ኣብ መንጎ ኢትዮጵያን ኤርትራን ከም ክልተ ጎረባብቲ ሃገራት ኮይነን ክቅፅላ እንታይ ክግበር ኣሎ ዝብል ኣብኡ ብሰፊሕ ተዘርዚሩ ኣሎ ካብኡ እንታይ እዩ ክልቲአን ሃገራት እቲ ናይ መግዛእታዊ ውዕል ዶባተን ክኽብራ ክኽእል ኣለዎ ንሕና ከም ኤርትራውያን ከዓ እቲ መግዛእታዊ ዶብ ክኽበር ክኽእል ኣለዎ እቲ ብስርዓት ወይ ከዓ ብመንግስቲ ኢትዮጵያ ወያነ ኣብ ስልጣን ከሎ ን20 ዓመት ብሓይሊ ሒዞሞ ዝነበሩ ጎቢጦሞ ዝነበሩ ልዕላውነት መንግስቲ ልዕላውነት መሬት ኤርትራ ክምለስ ኣለዎ ኦፍኮርስ ተመሊሱ ኣሎ ቦትኡ ተመሊሱ ኣሎ ፈላሊና ክንሪኦ ከዓ ኣለና ማለት ህዝቢ ትግራይን ወያነን ፈላሊና ተረኣናዮ ፅቡቅ እዩ ወይ ከዓ እቶም ናይ ፖለቲካ ሓይልታት ፈላሊና ተረኣናዮም ፅቡቅ እዩ ምክንያቱ ኩሉ ግዜ ህዝቢ ምስ ህዝቢ ኣይባእስን እዩ እንታይ ደኣ እቶም ኢሊት ወይ ከዓ እቶም ሰብ ረብሓ እዮም ነቲ ህዝቢ በቲ ስምዒት መፂኦም ዘባእስዎ ሕጂ ንሕና ከም ኢፒኤስ ፅቡቅ ጉርብትና ክህልወና ንደሊ ዝኾነ ይኹን ስርዓት ኣብ ኢትዮጵያ ማለት ኢትዮጵያ ክንብል ከለና ተላይ ትግራይ ምክንያቱ ኣካል ኢትዮጵያ ስለዝኾነ ኣብ ሰዓት እዚ ፈሊና ትግራይ ኢትዮጵያ ገለ ንብረሉ ምክንያት የለን ኣብ ኢትዮጵያ ዝትከል ስርዓት ዘገዲ ዝኾነ ይኹን ናፅነት ኤርትራ ዝኣምንን ልዕላውነት መሬት ኤርትራ ባህራ ይኹን መሬታ ይኹን ሰማያታ ይኹን ዝኽብር ሓይሊ ክኸውን ኣለዎ ወይ ከዓ መንግስቲ ክኸውን ኣለዎ ኢልና ኢና ንኣምን ከምኡ እንተዘይኮይኑ ግን እዚ ዝሓለፈ ናይ 80 ዓመት ተመክሮ ይከውን ሰሙ ናይ ረብሑን ንሕና ውን ብሰንኮም ኣብ ዝኩሉ ሽግር 80 ዓመት ዝኣክል ስጋዕ ሕጂ ብሰንኮም ዝመፀ ስለሎ እዩ ኣብ ዝኩሉ ሽግር ዘለና ማለት እዩ ስለዚ ነዚ ከምዝታት ዓይነት ኣዘራርባ ቆሮብ ብዙሕ ክስታይ ተዘይሃብናሉ ፅቡቅ እዩ ግን ብሓፈሽኡ ግን ፈትዮም ፀሊዖም ሃገር ዘለዎ እዩ ብዛዕባ ፍቅሪ ሃገር ዝፈለጥ ሃገር ተዘይሃልዮ ሰብሲ ብዛዕባ ፍቅሪ ሃገር ወይ ከዓ ብዛዕባ ሓድነት ክዛረብ እውን ኣይክእልን ምክንያቱ ሕጂ ከምቲ ናቶም ፖለቲካ ክንከይዳ ይንደልን ኢና ግን ንሕና ከም ኤርትራውያን ግን ሓደ ዘኩርዓና ነገራት ኣሎ መንነት ኤርትራዊ መንነት ሲ ሰኢሉ ብትካቦ ወይ ከዓ ኣውሮፓውያን ገዛእቲ ዝሃቡና ኣይኮነን ኩሉ ህዝቢ ኤርትራ ደሙ ከፊሉ መስዋእቲ ከፊሉ ዘረጋገፆ እዩ ነዚ ከዓ ክንኮርዓሉ ክንሕበነሉ እዩ ዝግባአና ክንዕቅቦ ከዓ ኣለና ማለት እዩ ከምዚ ዓይነት ኣረኣያ ዘለዎም ካብ ጎረቤት ዝመፁ ነቲ ንመስዋእቲ ዝመፀ ኤርትራዊ መንነት ንዑኡ ከበርዕኑ ወይ ከዓ ንዑኡ ከጥፍኡ ንዑኡ ክሓኩ ዝፍትኑ እንተኮይኖም ግን ብዙሕ ደምጃር ሓይሽ ህዝቢ ኤርትራ ሃገሩ ፈት እዩ ብኤርትራ ድመፆ ኣብ ዝኾነ ይኹን ፍልል ይሃለወና ብሃገሩ ድመፆ ግን ድሕራ ይብልኒ ስለዚ ብዙሕ ፅቡቅ ኣይኮነን ከም ዓይነት ነገራት ክሰምዕ ግን ነቲ ኩሉ ህዝቢ ከዓ ይውክል ኢልካ ከዓ ኣብ ክሳይ ከተብሎ ይትኽእል ኒሃ ግን
ከምሳት ዓይነት ነገራት ክመፅእ ከሎ ከዓ ብጥንቃቐ ርኢኻ እንታይ ብኸመይ ትከላኸሎ ብኸመይ ከይሰዕረረ ከዓ ናብ ነብሩ ትመልሶ ከዓ ፅርሓሉ ዝግባእ ነገር ኮይኑ ይስማዓኒ እወ ንምንታይ እታ ሕቶም ጨልቃ ኣብታ ዓንተ ወይ ደሻራዊ ወይ ድማ ደሻራዊ ሜላ ክንጥቀም ኣለና ትብል ከምዚ ዓይነት ኣረኣያ ዘለዎ እታ መግለፂ እውን ድሓር መሊስካ ኣብታ ናይ ኢትዮጵያ መንጎ ናይ ኢትዮጵያ ናይ ትግራይ ኩናት ጀመሮ ኣለያ መግለፂ ወፅያ ንዕም እያ ትምልከት ሕጂ ኣብ ከምዚ ዓይነት ደሻራዊ መንገዲ ንድሕር ሒዝካ ትረብሓ ናይቲ ሃገር ሲ ብከመይ መልክዕ ካ ክተቀድሞ ትኽእል ምክንያቱ ከምዚ ዓይነት እሊት ዘለዎ ንሞኸት ሃገራዊ መንነት እንደጥፍልካ ከለዉ ምስ ከምዚኦም ደሻራዊ ወይ ድማ ተዓረቐ ሓሳብ ሒዝካ ክትከይድ ብምንታይ መንገዲ ንምምፃይ እሞ ተሓሳብ ኣምፅኦ እያ ኣክቸዋሊ ዳርጋ መሊስካ ኣለያ ኣለካ ሕጂ ብዚኣ መስለኒ ድሓን ብከምኡ ክሓልፋ እቲ እዋኑ ግን ሕማቕ እዋን ስለ ዝኾነ እቲ ተቃውሞ ደንበ ዝበሃል ከምዚ ትሪኦ ዘለካ ኣብ ክልተ ተገሚዑ ገለ ምስ ወያነ ሓቢርና ሰሪሕና መንግስቲ ክንግልብጥ ኢና ወይ ድማ ንደልዮ ነገር ክንረክብ ኢና ድብል ኣሎ እቲ ሓደ ወገን ከዓኒ ኖ ኤርትራዊን ብኤርትራዊ ሓይሊ ድብል ኣሎ ስለዚ ኣብቲ ናይ ጉዳይ ናይ ወያነ ደሎ ኢፒኤስ ከምዚ ትገልፀለ ዝፀናሕካ እ ኤርትራዊ ብኤርትራዊ ሓይሊ ይመስለኒ እሞ ኣይንክ ንኩሉና ተቃሊልካ መሊስካ ኣለ ኣለካ ናብ ሪም ክሕልፈካ ተተዋቢለያ ሪም ሕቶ ኣላታ መስለኒ እቲ ናይ ኢፒኤስ ወዲና ሕጂ ናብ ናይ መሰጋገሪ ናይ ደገ መንግስቲ ናብኡ ከይድ ኢና ሪም ናባኸ ሰሊሓ ወይ ኣባኸይ ሰገርኩሲ ካብዚ ሕጂ መድርክበልና ፀንሐ ሓውና ሞባእሲ ሕቶላት ካብቶም መግለፂ ዝሃብካናሲ ፈላለዩና ክንሪኦ ኣይንክልና ኢልካ ክትብል ፀኒሕካ ንሕወሓትን እቲ ህዝብን ስፈላለና ክንሪኦ ኣይንክልና ትብል ኣለካ እሞ ማዕሪ ማዕሪ ንሰምዖ ዘለናካ ድምፂ ድሚፅሉ እዩ ሞ ንሕወሓት ህዝቢ እውን እሞ ሕወሓት ኢና ኣድብሉ ኣሎ ከምኡ ዓይነት መግለፂታት ንወሃብ እዩ ሕጂ ኣብዚ ስንታይ ኣተኩረ ኣለካ ወይ ከመይ ትርዮ ምእንታይ ትነብሪ ሒለሊ ሒለሊ ምእንታ ክነብር ሒለሊ ሒለሊ ዓዲ ተራሓቁስ ሩባእት ሳጊሪ ልበይ ከይርሕቀኪ ምሒሊ ዝሒሊ ሆሆዩ